موسى أبنا جابير مسكين جابير مسكين كل شيء موسى أبنا عنده يقول عنده عاديكم عنهم جابير مسكين موسى أبنا إذا عنده هميلو أيكون موسى أبنا عنده هميلو سين تايو نايم تاي كم نايم تاي تقولي تايلا عنده يقول كمان كله جابير مسكين مهنياتو نتيجة أننا زهرنا نقول بهذه المهنيات أبنا مسجانا تاينا أربعين بالكوانا زوليو نجلس نزيبلو كل جزية أبزهونه ساعات معاتل كل جزية زوجنا نتاينو نحن نقول نحن عندنا صبور لنا وصبور الله تيامنا هذا اليوم الناس صبور الله هو سلسي صبور يكون رهاني يكون كمية يكون كل موسى أب نتويون موسيون نحن نقول باركلو ناتا مسي إزيابيه المسكن تايا من يأتو كنا مسؤول بدينا جايين كان ما أقول يوم لا نجاي سلسي جايين أنا كروس جاي سايو جايين تروس جايهم هذه بعلنا ناي بعلنا مسكنا كمشي كل جزء عمد عملو هاجرنايهون أو ساي بدرسيانا سرعات نايتي حكينا بدرسيانا ذكاير أتلاقي مسكن تاريخ ناي مسكن ونجار وكان ناي مسكن سلاح تزاريب كا زنزير كا زود تايكون تايلا كاماي بحري بشفلا بشلفا تكفى بينا نحن مالتو مهنياتو مسكن كفال كله بيتان أنا من العين على يسوع كاسماء توريدو ثابت سنجل ماريام توريدو سجالة وسواف سجالة لنحن أثناء زسقلولو سلزمنا بعثنا شو عثر مقابل اسمسكلتها ويتا أول زغل دوم سيسو نعنا دحنا الذهاب الناس سلزمنا إزي وتنعنا مسكن دال الله هو زين زكرون دبولو مالتي يوم ويتا يسكوسوس مستسقله مستنسى سماء سعرقين وتم نصاف من سوهم سنعمو اسمسكل ويتا سسقلو اتستشن كونو اتسوقو كل قلوات ناتو دويات فوس عورات ينقو لمصامات ينسه مخانات يولد كلو نجاز لمن كاي فصل سلازمره አይሁድ ሙላነቅና ስለዝሆኑ እሞ መስቀል ዝራ እንዲህሊ ጌትናዮ እቶም አመንቲ ኢየሱስ ክርስቶስ ዝሆኑ ነዝንዳ ተወተሩ ለላ ሰዓቡ በዛ አምራት ታገወኑ ስሙ ጽውዕ ወህነውር እንዲዮም ስለዚህ እዚ ጎይታ ተሰቅሉሉ መስቀል ተአምራት ይገብር ስለዘሎ አዕሚውና ወዒስና ቀቢርና ወጓሓፍ ልወሮ ኢሎም እቶም አይሁድ ጎይታ ኢየሱስ ክርስቶስ ተሰቅሉ መኺኖም 50 ሜትሮ ንታሕቲ ወዒቶም ምስቲ ናይ ጦስን ዛክስን ተሰቅሉ መሳቅል ጌሮም ጡይ ዋይ ዝኾነ እማት ንምንታን ተዋዒቱ ከም ዘይወፅእ ጌሮም ንኩሎም ህዝቢ እስራኤል ከዓ ወሓፍ ክትልሕወለኹም ኣብዚ ቦታ እዚ وحافكم وحافلهم بثلاثة ميدي عام زاكل وحافظ يرومو قومو غير مالتي 300 عامات هيكون ما 3 عامات كذا يغيرنا حجلنا يجريو ما 3 عامات درس علينا درس علينا 300 عامات قاعد توسي مالتي ግን እግዚአብሔር ቅዱስ ፈቃዱ ሆይኑ አብቲ ዝዶልዮ ማዓልቲ ንቅድስ እልየኒ አላ ዓይልዋ ብስራት ቅዱስ ገብርኤል ገይሩ እዛሃ ክርስቲያን ስለዝኾነት ናይ ማሐቂ ናይ ክርስቶስ ፍቅሪ ናይ መስቀል ፍቅሪ ስለዘለዋ ክርስቶስ ተሰቅሎሉ መስቀል አበይ ይርከብ አበይ አሎ ኢላ ኣብ ኢየሩሳሌም ይዞሎ ኢሎም ሰበርዋን ኢየሩሳሌም ቆስጠንጢኖስ ወዳ ተማሂራን ኢየሩሳሌም ከዳ ስራዊ ተኸትላ መስቀል ናይ ክርስቶስ ኣብ ተሰቅሉ ክርስቶስ አበይ አሎ ኢላ ምስሓተተት ነግራ ምክንያቱ እቶም ንዓይሽ ወለዶ ናይ 300 ዓመት ዝዝክሩሎም እቶም አይሁድ ድማ ኮይቶም ዝገበሩ ስለዝኾነ ማለት እዩ ግን ብናይ እግዚአብሔር ፍቃድ እሳ ከምዚ ዳሜራ ሓዋ ኣጉዳ ዕጣን ጌራ ናብ ሰማይ ከም ዝዓርግ እሞ ካብ መንበር ኣብ ስላሴ ድማ ናብቲ ዘለዎ ከም ዝወርድ ፍቃድ እግዚአብሔር ኮይኑላ ካብቶም ዝነበሩ ሽማግለታት አይኖስን ክሪያቆስን ዝበሃሉ ዓበይ ሽማግለታት ሒዛ ድማ ሓይታቶም ኣይንፈልጥልዋ ግን ብዝኾነ ንግስቲ ስለዝኾነት መንግስትነት ስለዘለዋ ወታደር ጌራ ከም ዝገልጹላ ጌራ ማለት ኣብዝላ ኣብዚ በሎም ነገረማ ማለት ብሓፂሩ ب17 መስከረም ወታደር ሰራዊት ህዝብ ጌራ ሙዓት ጀሚራ ማለት እዩ ب10 መጋቢት ከዓ ነት መስቀል አረኺባቶ አውጫቶ ማለት እዩ ሙሶጻቶ ሰለስቱ መስቀል ስለጸናኸ አሞዝና ሰለስተ መስቀል ዲሎ ማለት አንተ ናይ ክርስቶስ መስቀል ተአምራት ይገብሪው ተአምራት ከይገብር የውም ቀቢሎሞ ለዘላለም ተአምራት ገብሪ መስቀል ክርስቶስ ዳንግዲ ይሁን አይሸጎሪላ ሐደሙ የሩሞን ተመሳቀል አውላሊም ባቢሎ ወዳይቆጡ ስለደረስን ተወሰ ይካለን ወይታና ኢየሱስ ክርስቶስ ሰውን መስቀል ደሞ ዘሰሰውን ግን አትሙ ክርስቶስ ዛምበሩ ተሲዮ ባል እዚ መስቀል
ክርስቶስ ያለሁም ب17 መስከረም በ10 መጋቢት በህይወት ተኸላ አብጾም ስለሆነ ጉባኤን ገብር ደስታን ገብር ሐጎስን ገብር አይባልና ያቲ ጎይታ ይጾምሉም አብጾም ህዝበ ክርስቲያን ይጾም በቆነና ነው ጊዜላ በ17 መስከረም ብዙ ማዕተውም ቤተክርስቲያን ሐንጻ ቅዳሴ ተዝቅደስ ገራ እዚህ መስቀል ካል ቃው ቤተክርስቲያን አፍ ቅዳሴ ቤተክርስቲያን ናይ መስቀል ተቀደሰሉም በዓል ይባዓል ይሎም ይሁን በ17 መስከረም መስቀልና ነገር ማለት ስለዚህ እዚ መስቀል ዚ ካፍቲ ጎይታ ተሰቀሉ አብዙ ኩልሻ ተአምራት ባገበረ እዩ ናይ ክርስቲያን ምልክት ካ ናና ናይ ክርስቲያን ምልክት ካ ናይ ክርስቶስ ሰዓት ሙሃና ናይ ክርስቶስ ሰዓት ተከተልት ሙሃና ክርስቶስ አብ መስቀል ተሰቀሉ አድህና ይባል አብይና መስቀል ነህ አብሳና መስቀልና አስር መስቀል ኃይልና መስቀል ሰዓና እንዳበላህ አብዘና ቤተክርስቲያና አብይወና መስቀል እንዳበላህ ነብዛዱ እዚ መስቀል ሰዓት መዘከርታ ናይ ጎይታና ተሰቀሉ እንደሐና ይሁን ስለዚህ ሁላና ህዝበ እግዚአብሔር ቤተክርስቲያን መስቀል ዘክርና መስቀል አብሳና መስቀል አብይና መስቀልና ተሰቀሉ አንገይከልና ጎይታ ኢየሱስ ክርስቶስ ትባረክ ማለት ነው ጎይታ መስቀል ምስላም መስቀል ምሳር መስቀል መሃል ማለት አምልኮ ናይ ኢየሱስ ክርስቶስ ዳመር ካል ምክንያት ይሁሉ ጎይታ ሐጅ ዘርዚረ ሁዳል ማይከልኔ ማንያቱ ምስዘሎ ጊዜ ምስዘሎ ፀሐይ ከይትዶሙ ሓደ ይሳቅ ዝባል አይናዊ አይ ክርስቲያን መስቀል መድኃኒት ታወልኩም መስቀል ህዝኩም መስቀል ናሰራንኩም ትሆኑ ከብዞም ማዓልቲን አብ መስቀል ክሳሪም ሆኖ ለታለ ቀይሾም ይላግጽሉ ከብቶም ነብሶም ይዘም ቆራሉ ዳሃር ማይጽንም ሰወዱ አብ ሓደ ቦታ ምስበጽሑ እትማይ ጨናዊ ይነሩ በልስከ እስከ ክርስቲያን ናይ ኦርቶዶክስ መስቀል ታምራት ገብቶ ሆኑስ እስከ ነዝማይ ባሪካ ጧይኩም ሆን ወሮ ይልዎ በስመ አብ ወወልድ ወመንፈስ ቅዱስ አሐዱ አምላክ መስቀል ኃይልነ መስቀል ጽነ መስቀል ቤዛነ መስቀል መድኃኒተ ነፍስነ አይንግዱ ስለወለዱ ህሳምን ወላ አመነ ባይለ መስቀል እንደይ ምስባራሁ እትማይ ነው ሁሉ አመንት ክርስቲያን ማዓርሽ ቆርጥም ኮይኑ ይሳቅ ሰፍልን ተወለ እረ በዚ እምነት ስለዚህ ብሎ ማለት ነው አነ በዲኔ አወቀሺ ኃጢአተይ አብቅም እግዚአብሔር ተገልጾ ይሞህጂ ስለላይ ጸልየና እግዚአብሔር አሚነ ምስላ ቤተይ በመስቀል ክርስቶስም ኢየሱስ ክርስቶስ ቅድስት ማርያም ከምስተወልደ አብስናት ከምዛለቀ ከምስተሰ አሚነ ነው ይሉም እዚ ሓደ ሀብታ አምራት ገብረ ዘርሲካ ሁዳ አይክልኒው ላይ መስቀል ስለዚህ ሁሉ ጊዜ ወባጽ መስቀል ከህጽነ ከመድሃን ማገጽ ላይ ወሃብኩም ትምህርት ለላይ ፈሩቀ ከመያሱቱ ገዛይ እስ ወይዳን ፍቅራኒከ ዳዓና ንክርስቲያን ካፍላጻ ጸላይ ካብ ዲያብሎስ ክንድህን ትምህርተ መስቀል ይህብና ሁሉ ሻዕ ቅዱሳት መጽሐፍትና አቦታታ በስመ አብ ወወልድ ወመንፈስ ቅዱስ አሐዱ አምላክ ይሉ ትምህርተ መስቀል ለማዕተብ መስቀል ለሎት ሆይኑ መስቀል ሳለም ሆይኑ ሰይጣን አይጻብኦን እዩ ስለዚህ ሁሉ ጊዜ በስመ አብ ወወልድ ወመንፈስ ቅዱስ ለማዕተብና መስቀል አቢና መስቀል አብሳና አሽናን ከይ እግዚአብሔር ክርስቶስ ይበርና እትላይ ክርስትና ህይወት ካ ሰኔና እግዚአብሔር አገልግሎት ይበርና እቲ ሁሉ ዝግባና አዝወጀምታ ይሉ ወይታ ክርስቶስ በቃልከ ትጸድቅ ወበቃልከ ትትገነን ሁሉ ብትዛረቡ ጸብጻብ ብትውሉ ይሆን ይሉ ወይታ ክርስቶስ ድላይ ከትዛረብ ከለካ ጸብጻብ አለው ስለዚህ ንሕና ንእግዚአብሔር ክንጽልይ ንእግዚአብሔር ክንልምን ንእግዚአብሔር ክንውድስ ንእግዚአብሔር ክንልምን እግዚአብሔር ኃጢአት አስረና ነው እንዳመር ዘልየና ክንዛረብ ጸብጻብ አለውሞ ሐዘረ በሸካነ ኃጢአትና ምስጋና ምድሃብ ካሊ ዘረባ ካሊ ወሬ ከይኖቱ በቤተ ክርስቲያን ተላቦናሱ በሪያቱ አይተመናኒ የለካ ሰርሐ አቶ ወጼ ወልሐምድ አላ ተመና ይገል አላ ተመና ዝል አበስኩ ጆ አበስኩ ወውከን አቅሜ በቅነ ከገው ኃጢአተኒ ተአመን ወት ባህለን አምላከ አቅሜ ለሐጢአት ገሬው ወሐጢአት ይስለይ ጥራይ ብላ ብቻ ይዛቱ ዳዓና ኻል ወልሐምድ ገርጸምና ያለ ወልሐምድ ዝሕግዘና ነገር ስለዚህ ሐደራ ህዝብ እግዚአብሔር በጫቱ እዚ ጹሉላትዮም አብሬስ መሐማትዮም ተዛረቡ ጹሉላትዮም አብሬስ መሐማትዮም ሰባት ጋጊ ማንያቱ ለእግዚአብሔር ሲባል ኸይር ካትሆን በዘረባ አይተሆን ይላል ወይ ካ በዕላ አይተሆን ይላል ስለዚህ ሐደራ ቤተክርስቲያን ተነስና ማይጃዩን አንቀር እዚ ሐደራ ስለና ስለዚህ ዘረባና መስቀል ተረባ ተወዲ ተዛሪ ካዜው ስለሆነ በመስቀል ይሆነና ምናልባት ዞም ትምህርት ሰንበደቅናማ ግጥምዲው መዝሙር ይረታታልሞ ነው ካታራሙ ጊዜው ታሎም Kalau bisa sih,
መንፈስ ቅዱስ አዳምና አኒ መንፈሳዊ ግጥም መስቀልና ሰንደቅ ዓላማና መስቀል ኩርዓትና መስቀል ያትና መስቀል ትምክህትና መስቀል ኃይልና መስቀል ጽንዓትና መስቀል ቤዛና መስቀል ኃይልና መስቀል መድኃኒትና መስቀል ንክርስቲያን መመኪና መስቀል ሰይጣን ዘባረረልና መስቀል ናጋንንቲ ዘህድመና መስቀል ንጸላእ ዝርሐቀልና መስቀል ካፈተና ዝህልወና በትምህርተ መስቀልና ማዕተብና በስመ አብ ወወልድ ወመንፈስ ቅዱስ እናበልና መስቀል ንልብና የርጋልና መስቀል ንስጋና ይቅድሰና እንተዳ መስቀል ኣብ ክሳድና አሲርና እንተዳ ኣብ መስቀል ተሳሊና እንተዳ ንሱ እዩ ምልክት ክርስትናና ንሱ እዩ ፍሉይ መለለይና መዘከርታ ክርስቶስ ከም ዝተሰቕለልና መዘከርታ ኢየሱስ ከም ዘድሓነና ንዕንጨይቲ ወይ ንሓፂን ኣይኮነን እምነትና ንመስቀል ንሳለም ንኣስሮ ኣብ ክሳድና መድሃንያ ድማ መስቀል ተሰቕሉ ሰላም ዝሃበና ንኣማኑኤል ብምእማን ብምዝካር ኢና የሕፍር ድዩ መስቀል ምስላም ኣብ ክሳድና ምእሳር የሕፍር ድዩ በቲ ተሰቕለሉ መስቀል ፈጣሪኻ ምዝካር የሕፍር ድዩ ክርስቶስ ኣብ መስቀል ተሰቒሉ ኣድሒና ኢልና ምምሃር ምንጋር እንተ ተምሃርካ እንተ ሃብተምካ እንተ ተሸምካ መስቀል ኣይትሳለም ኣይትእሰር ድዩ ዝብለካ መስቀል ተሳለማ ብክሳድካ እሰር ክርስቲያን እንትኾንካ በኣፍካ ኢየሱስ እንተበልካ በልብኻ ከይኣመንካ እንታይ እዩ ምስክር ናይ ክርስትና እምነትካ ኣቦታትና ኣዴታትና ኣሕዋትና ብመስቀል ምዝክሩ ክርስቶስ ብመስቀል ከም ዘድሓና ምስካሩ ክርስቲያን ኢና ትብሉ መስቀል ተሳለሙ ኣብ ክሳድኩም እሰሩ ዝተፈላለየ እምነት ዘለዎ ወርሒ ከዋህቲ ዝገብሩ ናይ እምነቶም ምልክት የኽብሩ ኣይ ምስኦም ኣይ ምሳና ክትሓብሩ መስቀል ተሳለሙ እምነትኩም ኣነፁ ኣይሁድ እውን ኣምላኽ ይኣምኑ እዮም የኽብሩ ንኢየሱስ ክሒዶም መስቀል ስለ ዝቐበሩ መንግስተ ሰማይ ኣይኣትውን እዮም ንሓዋሩ ስለዝኣምኑ መስቀል ገይሩ ንሰይጣን ምስዓሩ ንምንታይ ድዮም ነቲ መስቀል 45 ሜትር ኪዒቶም ዝቐበሩ በታ ጎይታ ዝተሰቕለና መስቀልኩም ርዮም ዓይኖም ዝዓወሩ ምዉታን ተስቲዮም ኣጋንንቲ ከዓ ካብ ሰባት ተባረሩ ነዚ ርዮም ኣይሁድ ብቅኒ ይሓረሩ ን300 ዓመት መጉሓፊ ጉሓፍ ክኸውን መኸሩ ጎቦ ኮይኑ ከም ዘይርከብ ኣሰሩ ግዚኡ ምስ ኣኸለ እግዚኣብሔር ንኢለኒ ገሊፅላ ምስጢሩ ዳሜራ ወልዓ ክትረክብ ምልክት ኣሰሩ እግዚኣብሔር ገሊፅላ ጦማን ጦሎታን እምነታን ድኻማን ዘፍኑ
በ17 መስከረም ምኹዓት ጀሚራ በ10 መጋቢት ኣብ ጨዋት ካብ መቃብሩ ቆስጠንጢኖስ ወዳ በመስቀሉ ገይሩ ጠላቱ ሰዒሩ ክርስቲያን ኩሉ ምልክት ይጎሮ ኣብ ኢዱ ኣብ ክሳዱ ኣብ ግንባሩ ብዛዕባ መስቀል ኣብ መጽሓፍ ቅዱስ እንህርኩም ጦሱ አንብቡ ተምሃሩ ቃል መስቀል ነቶም ዝጠፍዑ ዕሽነት እዩ ንዓና ነቶም እንድሕን ሓይሊ ኣምላኽ እዩ ቀዳማይ ቆሮንቶስ ምዕራፍ 1:18 ኣነ ግና በቲ ጎይታ ኢየሱስ ክርስቶስ ተሰቐሉ እንተዘይኮይኑ ኣይምትሓን እየ ገላትያ ምዕራፍ 6:16 ኣብ መስቀል ተሰቂሉ ብምማቱ ነቲ ፅልኢ ደምስሶ ንኽልቲኦም ሓደ ምግባርካ ብመስቀሉ ምስ ኣምላኽ ኣተዓርቁ ኤፌሶን ምዕራፍ 2:16 ብዙሓት ጸላእቲ መስቀል ክርስቶስ ኮይኖም ይነብሩ ኣለዉ መወዳእቶም ጽፋት እዩ ኣምላኾም ከብዶም ክብረቶም ከዓ ነውሮም እዩ ሓሳቦም ከዓ ምድራዊ እዩ ፊልጵስዩስ ምዕራፍ 3:18-19 ኣምላኽ በቲ ኣብ ወዱ ኣብ መስቀል ዘብስሶ ደም ሰላም ገይሩ ገበረ ቆላስይስ ምዕራፍ 1:20 ብዝተጻሕፈ ዕዳ ደምሰሶ ኣብ መስቀል ሸንኪሩ ኣብ ማእከልና ረሓቆ ነቶም ህግነትን ሰላማትን ኣቋር ገፊፉ መስቀሉ ምስዓሮም ኣብ ቅድሚ ህዝቢ ኣክበሮም ቆላስይስ ምዕራፍ 2:17-16 ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። مسألة بسؤال ورنا فاسكتشن بنا دينا قد سلم بالمرام ورد أملا كمالا النت بنا كبسان سمات ساتان ترالا النت آمين
أو يرمي عنكم غير اليوم لا تصير هذه بس اللي يكون أصحابه بالهي كما يكون كم يتنيهم كم يالله آمين لولا እግዚአብሔር አምላክና ዘኸብርን ተመስገን ይሁን ዋና ብቁን እحنا መዘምራን ልቆም ንዝባን ዝገልጽን ናይ መስቀል ስለስተ መዝሙር አዳልናልና ንስኩም ካ በህብረት ምሳና ተዘምሩ አቢርና መዘምር መስቀል ሃይ ምንሃት ይወክብን መዝሙር በስም ስላሰልጣን ሀገርና አሚና መዘምር ማመታን እንላለን Zento
ወመንፈስ ቅዱስ አሐዱ አምላክ በስመ አብ ወወልድ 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 ወመንፈስ ቅዱስ አሐዱ አምላክ ይሰግዳል። በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ቃሉ ቆሎት አዳህ ተባህሎም አልቀድ ይላል። በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ መስቀል ኃይል መስቀል መስቀል ይዛን መስቀል ኃይል ተነስቶ አይጥሉ ነሳውና ወራውን ኃይል መስቀል ነው። Amen.